ኣደይ ስላስ፣ ሸሓኒ፣ ሸሓኒ፣ ኣደይ ስላስ መፈረሲ። ኣደይ ስላስ። ሕራይ ዝወደይ መጻኹ። ዋይ፣ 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 ገንዘብ፣ ገንዘብ ዘለዎ ሰብ ሓሓሊፍዋ ሰብ፣ ገንዘብ ዘይብሉ ሰብ ሓሓሊፉ ዕሰብ። ይገርም እዩ። ብኸብዳ። ኣጋጣሚ። ኣጋጣሚ ኣይኮነን። ከመይ ኣጋጣሚ? እንታይ ማለት ኣጋጣሚ? ኣጋጣሚ ብኸብዳ ጀሚርካ ማለት ድዩ? ከመይ ኣጋጣሚ? ክሰልጠኒ ኢለ እኮ እየ። ዋ፣ እሞ ክሰልጠካ ኢልካስ ብኸብዳ ጅምራ? እንታይ ኢኻ ኣይትሰምዕን ዲኻ? ክንደይ ግዜ ክነግረካ? ዘይትኽእሎስ ኣይትግበር። ሓቁ እዩ። ደጋጊሙ ነጊርካ እዩ። ንስኻ ግን ትሰምዕ ሰብ ኣይኮንካን። ኣታ ደይ ከም ገለ ተደርቢሻትኒ እምበር ኣፋፍኖት እኮ ነይሩኒ። ንስኻስ ኣፋፍኖት ኣለካ? እ? ኣፋፍኖት ኣለካ? ኦ። እንታይ ዓይነት ኣፋፍኖት እስከ ንገረኒ? ንኣብነት ናይ ምኽስታን። ተማም ገይረ እኮ እየ ክስትኒ ኣነ። ኣንታ ሓወይ፣ ምኽስታን ደኣ ወላ ኣደይ ስላስ ይኽእሎ እንዴ? ንምኽስታን ድያ ኣፋፍኖት ወሲድካ? ያ፣ እንታይ ኢኹም ኣታ ተካብዶ? ሽዋይ እኳ ኢና ተደርቢስና። ንዝባይ ተካብዶ፣ ከምዚ ፕላኔት ክሰርሕ ዘዕነኹ ገለ ባይ ትሕሰብዎ? ባእ። ዓቢ፣ ክንዲ ገለ ጌጋ ኢኻ ተጋጊኻ። ክትፈልጥካ ክኾሶ እየን ድብላ ኣለዋ። ወደን ዶ ኣይኮንኩን? ብጤል! ብጤል! ብክንዲዚኣ ትኸውን ጤል ክኽሰን? ሽሙ ክፉእ። ጤል ሓሪድካ ክትእሰር እኮ ናይ መወዳእታ ውርደት። ሕራይ እሞ ሕጅስ እንታይ እዩ ዝግበሮ? ወይ ዋጋኣ ይኽፈለኒ፣ ወይ ከኣ ክኾሶ እየ ንብላ ኣለዋ። እንታይ ካሕሳ? ካሕሳ ማለት ድዩ? ቆራቢት ሰጋዲት ሰበይቲ፣ ሓጢኣትና ሓደገልና ድብላ ሰበይቲ ሲ ክኸሳኒ ካሕሳ ክበልዓ ማለት ድዩ? ኣንታ ሓወይ፣ ገንዘበን ጫሕ ኣቢለን ዝገዝኣ ጤል እኮ ኢኻ ትጻወትካላ። ንዓባ እንታይ ሰራሕተኛ ገዛ ትኾን ዴና ኣምጺአና? ክትሕረድ እምበር እንታይ ደኣ መጺኣ? ንዓባ ዓይነት ኣተሓራርዳ ብዘየገድስ ደቢሐለን ኣለኹ። ደሓን ጸገም የብሉን። ክስታይ ንግበር እሞ። ኣብቲ እንዳ ፖሊስ ምስ ከድካ ከምኡ ኢልካ ተረድኣ። ዋታ እንታይ ገይረ እንዳ ፖሊስ ዝኸይድ? ዋ፣ ክንዲ ዝሓጎስኩ፣ ክንዲ ኢደይ ቆሪጸ ዝሃብኩ፣ ማንታ ንሰብ ምሕጋዝ ባዚ ትርፉ። ካብ ስቕ ኢልካ ሃለውለው ትብል፣ ብኸመይ ገንዘበን ሂብና ስቕ ነብለን ጥራሕ ሰብ። ገንዘብ ደኣ ካበይ ከምጻለን? ኣነ እኮ ገንዘብ ክረክብ ኢለ እየ ሓሪደለን እምበር፣ ገንዘብ ሕጂ ካበይ ኣምጺአ ክህበን ኣነ? ባእ። ሓሪድካለን ኣይኮንካን። ሕጽር ዝበለ። ገንዘብ ትበኒ ዲኺ ትበኒ? ተተዋሒጥለን ካሕሳ ክበልዓ፣ ስላስ በላዕት ካሕሳ ክበሃላ ተደልያ ብጎረባብቲ፣ ይህባ፣ ይህባ ንስላስ በላዕት ካሕሳ፣ ይህባ። 600 እየን ገዚአን ዝብላ ዘለዋ። ገንዘበን ሃበን ነዕርፍ። 600? ክንዲ ድሙ ትኸውን ጤል ሓሪደለን 600? ናይ ምንታይ 600? ክንደይ ደሊኻ ነርካ? ክንደይ ደሊኻ? ኣነ 50 ናቕፋ እያ ደላትኒ። ንሳ ከማን ሜዛ ሜዛና። እንታይ ትብል? ጤል ምልእቲ ባላሽኻናስ 25 ናቕፋ ሂብካስ ስቕ ክትብል? ስማዕ፣ ኣነ በዚ ገዛ እዚ ተወዲኡኒ። ብፍላይ ብኣኻ ተወዲኡኒ። መታን ከይትእሰር ሕጂ ከፍለልካ እየ። ሰሪሕኻ ከኣ ክትምጽእ ኢኻ። ሰሪሕኻ ክትከፍሎ ኢኻ። ኣታ እሱ ደኣ ጸገም የለን። ግንሲ ንሓንቲ ንፍርቂ ኪሎ ትኣክል ስጋ ኣበላሽየለንሲ 600 ኣይሕረካን? ኣታ ዝሕረቕ ደኣ ከምቲ ዝገበርካዮ እንድዩ። ሕጂ ጥራይ ከም ንብለካ ስቕ ኢልካ ጥራይ ስምዓና። ደሓን ኣይግድሸኒ፣ ሕጂ ድላይካ ፍርቂ ኪሎ በሎ፣ ርብዒ ኪሎ በሎ ኣይግድሸኒ። እዚኣ ናይ መወዳእታ እያ። የለ ምስክር ኣብ ቅድመይ። ናይ መወዳእታ እዚኣ። እዚኣስ ናይ መወዳእታ እያ። ዝኾነ ጉዳይካ መጺእኒ ናትካ፣ ዝኾነ፣ ዝኾነ፣ ዝኾነ እብለካ ኣለኹ። ዋላ ባልቲ ኢሎምስ ኣይገዝኣልካን። ኣይትሕረቕ እሞ። ደሓን እስከ ሓራ 600 ከፊልናያ እስከ ደሓን ከፊልናያ። እቲ ስጋ ከመይ እዩ ክወስዶ? ማለትሲ ዋጋ ጤል ሙሉእ ከፊልናስ መይሰን ነታ ጤል ክወስዳስ ዝበለጸ እያ። እንታይ እዩ ይመስለካ? ማስ ኣደይ ስላሴ ንኻልኦት ከዓ ሕማቕ ትምህርቲ ከይምህራና ኢኻ። እንታይ ማለትካ እዩ? እንታይ እየን ከ ሕማቕ ክምህራና? ንዓባ ኩሉ ሰብ ሽዑ ነናይ 600 ጤል ገዚኡ ኣሕሪዱ 600 ከፍሎ ማለት ድዩ ኣነ? ሽዑ ስጋ ንዖም እዚ ቅጣባይ በጃኻ ኢለካ። እሶም እዮም ዝቃጠቡ ዘለዉ። በስመ ኣብ ወወልድ ወመንፈስ ቅዱስ። እምበር ካብ ሕጂ ካልእ ጤል ክትሓርድ መደብ ኣለካ? እንታይ ደኣ? ንዓባ ሞያ ኮይና ንፍትን ዘለና። ሎሚ ተዘይኪልዮ ጽባሕ ንኽእሎ። ተስፋ ምቑራጽ እምበር ሕማቕ ምፍታን ደኣ ግድን ከኣ ትዕወት እምበር ኣብ ምፍታን ደኣ። እዎ፣ እዚኣ ሃፒ ኢላትኒ። ጽቡቕ፣ ከርእየኩም እየ በል። ኣነ ደኣ ይውጋሕ ይምሰ ግዜ ይኺድ ከም ድዕወት ጥራይ ዝፈልጥ። ኣይኮንኩን ሓንቲ ጤል ማቻላያ ሙሉእ ጠቢሐ ክርእየኩም እየ። ዓለም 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 ገንዘብ ንድኻ ሰብኣዩ ሰበይቱ ናብ ገንዘብ ዘብዘብ ተረሲዑ ለውሃት ፍቕሪ ረብሓ ኮይኑ ሚዛን ክብሪ ሓወይ ሓፍተይ ተገዲፉ ምድግጋፍ ከም ማይ ሃፊፉ። ዋይ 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 ገንዘብ ገንዘብ ዘለዎ ሰብ ሓሊፍዋ ሰብ ገንዘብ ዘይብሉ ሰብ። ሰላም ዲ? በላ፣ ከመይ? እንታይ ደኣ ሃፍታም ዘመድ የብለይን ገለ ዘይኮንክን ትብላ? ካበይ ኣምጺእኺ ደኣ እዚ ሃፍታም ዘመድ? ዘመደይ ኣይኮነን፣ ኣፍቃሪየይ እዩ። እንታይ? እዚ ቋንቋ ላግሪ ሰብኣይ ዘመ ኣፍቃሪ? ኣፍካ እባ ኣክብ ከይትድፈር። እዋ። እዚ ንእሽተይ ቆልዓ እንተ ረኣኸ ስቲኻ ኣረጊት ኢልካ ተልዕሎ። ሶሪ። እዞም ዓቢ ሰብኣይ ደይኮንኩም ትብልኒ ዘለኺ? ኣታ እንታይ ኢኻ ሓደ ከሎ ከም ናይ ብዙሓት ጌርካ ተልዕሎ? እወ፣ እዚ ንእሽተይ ቆልዓሲ ኣፍቃሪ እዩ ይብለካ ኣለኹ። ኣቲ ከም ናይ ብዙሓት ገይረ ካይጸዋዕኹም፣ ከም ናይ ዓበይቲ ገይረ እየ ጸዊዐዮም ካብለኪ ኣለኹ። እዚ፣ ሶሪ፣ እዚኦም ቋንቋን ሰብኣይሲ ኣፍቃሪ እየ ትብልና ኣፍኪ መሊእኺ? ትዛረቦ ዘለኻ ይርድኣካ ኣሎ? ክትፈልጥ ዝመጽእ ዘሎ ጥሪ 27 እየ ክገብር። ኣቤት? እዚኦም ሲ ዝመጽእ ዘሎ ጥርስ 27 ዓመት ክገብሩ? እወ፣ ዝመጽእ ዘሎ ጥርስ 27 ክገብር ይብለካ ኣለኹ። ካብ ድፋዕ ትሕዲ? ዝገርመካ ኣነ ብኹር ፍቃሪቱ ሕርር ክትብል ከኣ ብወዱ እዩ ዘሎ። ብወዱ ዋላ ምስ ወዱ? ክንደይ ዕድሜኻ ንስኻ? 30። ክንደይ ሃፍቲ ከለካ? ሃፍቲ ዳ የብለይን፣ ቀስ ኢለ ከኣ እኮ ንእሽተይ እንደ ማዕረይ ደኣ። ቀስ ኢሉ የርክበሉ። 30 ዓመት ጌርካ ኣለኻ። 70 ዓመት ናይ ድኽነት እትወሉ። ኣረ። ኣሪካ ኣለኻ ቤት ኣቲኻ። ብሕጽር ዝበለስ ገንዘብ እምበር ዕድሚኡስ ኣገዳሲ ይኮነን እየ ክትብል ዘለኺ። ኣታ ማዕረይ። ምስ ሃፍቱ ዛኒእካ ደኣ እሞ ጌና። እስኪ ርኣዮ። ወዲ 18 ዓመት ኣሎ። ወይለኻ ደኣ። እንታይ ኢላ? እንታይ ወይለኻ መን እያ? ወይለኻ ንስኻ ብንእስነትካ ዝኣረካ ከይተጠቀምካሉ ዕድሜኻ። በለ ኣነ ኸኣ ከርእየኪ እየ። ኣነ ሰብኣይ ኣይኮንኩን ንዓኺ ተዘይብኪ። ያ ትርእየኒ እስከ ንገረኒ። ኣቲ እንታይ እሞ ክሓልፈለይ ኣነ ልክዕ ፈልጥ እየ። ክሓልፈለይ ምስ ሓለፈለይ ከኣ እታ ቀዳመይቲ ዝብክያ ጓል ንስኻ ክትኮኒ እየ ክትፈልጥ። ግን ርግጸኛ ዲኻ ክሳብ ንስኻ ዝሓልፈልካ ኣነ ከምዚ ኢለ ክጸንሓካ? ኣቲ እንታይ ክትገብሪ ዳ ከዋ ኣሕሊፍኪ እንታይ እሞ ክትገብሪ ኢኺ? ጁባ ኣረጉቶ ሰብኡት ትጉርጉሪ። እሶም ከኣ ይርድኦምኒ ልቦም ኣጥፊኦም እዮም። ክትጅጉርጉሩ ከለዉ ዋላ ሓንቲ ኣይስምዑኒ። ማዕረ በላኡ ከለኻ ክትጽለል። ቤብ ሽማግለ ክሰደለይ። እ? እንታይ? እንታይ ክሰደልኪ? ንመን ኢኺ ትዛረቢ? ሽማግለ ሓው ቦታት ክሰደለይ እዩ። እምበር ከ ብህይወት ኣሎ? ውይ፣ ማራ ኢኻ ጆኬር። ከመይ ኢኻ ሓሲብካያ? ላግጽ ገለ ዲኻ ሓሲብካያ? ኣንተ ናይ ብልቤ ነዚ ሓሙስ ሓሙስ ትብል ዘሎ ሰብኣይስ ሓወቦታቱ ብህይወት ኣለዉ? ምስኪናይ። ነጊረካ እኮ እየ። ብህይወት ዘየለኻ ንስኻ ኢኻ። ዕድመ ጥራይ ትፈቅድ ዘለኻ ምስኪናይ። ኣባህላኺ? ገንዘብ ንሽማግለ ሰብኣይ ህፃን ይቕይሮ ክበሃል ኣይሰማዕካን? በኹሪ እዝነይ። ምስ በዓል ገንዘብ ሕጂ ተላዘብ፣ ደሓር ከይከውን ዘብዘብ ክበሃል ከይሰማዕካን? እዚኣ ኸኣ እሞ ፈጺመ ፈጺመ ሰሚዐ ኣይፈልጥን። ውይ፣ ገንዘብ ተሎ ብሰማይ መንገዲ ኣሎ ክበሃል ከይሰማዕካን? ገንዘብ ሱቕ ኩሉ ሓጢኣት እዩ ክበሃል ከሰሚዐ ክትፈልጥ ዶ? ሰባ። ሰቢበ ክዳ ሕጂ። ሰባ በይ ሰባ። ምስ ኣምላኽ ከተባእስ ምሽ። ስዲ። ኣይትወጽያ ዳ እዚኣ። ምሽ ክትምስሊ ጸኒሕኺ? ኣቲ ሓፍተይ ምርዓውኒ ዶ? ኣብ ሕሳብካ ክንደይ ገንዘብ ኣሎ? ኣታ ሓወይ ምርዓውኒ ዶ? ቶም ትሕግዘኒ ዶ? ሰላም ሰላም፣ ኣብ ኩሉ ኩርናዓት ትርከቡ ተዓዘብትና፣ ንሎሚ ኸኣ ኣብ መደብ ሓቂ፣ ሓደ ዕዱም ጋሻ ሒዝናልኩም መጺና ኣለና። ሽሙን ሞይኡን ባዕሉ ከላልየና እዩ። ንተዓዘብትና፣ ሽምካን ሞያኻን ከተላልየና። ሕራይ፣ የቐንየለይ። ሰላም ሰላም ተዓዘብትና፣ ተኸታተልቲ መደብ ሓቂ፣ ሽመይ መድሃኔ ገብረ ክርስቶስ ይበሃል። ስራሐይ ድማ ሪሰፕሽን እዩ። ኣብ ኣስመራ እቲ ፍሉጥ ሪሰፕሽን እዩ። እቲ እሙን ሪሰፕሽን ተባሂለ ድማ እጽዋዕ። ሕራይ መዳ፣ ኣብ ክንደይ ሆቴላት ኢኻ ከም ሪሴፕሽን ኮንካ ሰሪሕካ? ኣድዩ ትቑጸሮ። ክንደይ ኢልና ኢና እሞ ክንቆጽሮ? ኣነ ዘይሰራሕኩላ ሆቴልሲ ትከሰስ። ሕራይ መዳ፣ ስለምንታይ ኢኻ ኣብ ሓደ ሆቴል ቋሚ ዘይኮንካ? ማለትሲ፣ ንምንታይ ኢኻ ኣብ ብዙሓት ሆቴላት ሰሪሕካ ማለት? እዋይ፣ እዛ ሕቶ እዚኣ ክፈትዋ፣ እዛ ሕቶ እዚኣ ትሓተኒ ዶ ኸውን ኢለስ ሓስብ እየ ነይረ። ሕራይ ከመይ መዳ። ደይ ተሓንጤ ጸኒሐ? ሕራይ መዳ፣ በል ንተዓዘብቲ ኣብርሀሎም ኣብ ሕራይ፣ ሕራይ፣ የቐንየለይ። ተዓዘብ፣ እንታይ ኢልካ ኢኻ እሞ ሓቲትካኒ ጸኒሕካ? ንምንታይ ኢኻሲ ኣብ ሓደ ሆቴልሲ ቆይምካ ዘይሰራሕካ? ምስ ዓመታትካ ዲኻ ዘይትሰማማዕ ነይርካ ኾንካ? ኖ፣ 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 ከምኡ ኣይኮነ። ቀንዲ እቲ ምኽንያት ጉዳይ ደሞዝ እንድዩ። መጀመርያ ሪሰፕሽን ክትጅምር ከለኻ ብ600 ኢኻ ትጅምር። ደሓር ግን ምስ ሃበብካ፣ ኣበይ ኣሎ መዳ? ኣበይ ኣሎ መዳ? መዳ ምስ ተባሃልካ፣ ኩሉ ሰብ እዩ ዝደልየካ። ከመይ ማለት እዩ እንዳሃበብኩ? እዞም ሪሴፕሽን ከ ከምዚ ናይ ተዋሰእቲ ተሃቡ ድዮም? ዋ፣ ግድን። ኣብ ዝኾነ ሞያ እኮ ህቡብነት ኣሎ። ንኣብነት ንስኻ ኣብ ትሰርሐሉ ዘለኻ ጋዜጠኛ ህቡብ ኢኻ። ኣደይ ኣብ ቁናኖ ህብብቲ እያ። ኣቦይ ኣብቲ ጠራሚ ዘላ ዝብለሉ ህቡብ እዩ። ሕራይ መዳ፣ ሪሴፕሽን ክሃብብ እንተኾይኑሲ እንታይ እንታይ የድልዮ? እስከ ግለጸና። ጽብቕቲ፣ ጽብቕቲ ሕቶ እያ። መጀመርያ እሙን ክትከውን ኣለካ። ደሓር ድማ፣ ደሓር ኣብቶም ዓማዊልካ ምትሕብባር፣ ምትሕብባር ክህልወካ ክኽእል ኣለዎ። ክንደይ ድዮም መዳቤ ኣሎ፣ መዳቤ ነይቲ ሆቴል ዝሰርሕ ኣሎ እናበሉ ናባይ ዝመጹ? እሞ ካብቶም ክብር ዝበለ ደሞዝ ዝኽፈሉ ሪሴፕሽናት ሓደ ኢኻ ማለት እዩ። ክኸውን ይኽእል እዩ። ማለትሲ መጀመርያ ደሞዝ እኮ 600 እና ደሓር ግን ምስ ሃበብካ መዳስ ኣብዚኣ ግደፍ ምሳይ ስራሕ 200 ክውስኸካ የብለካ። እቲ ሓደ መፂኡ ኸዓ ናባይ ደኣ ምፃእ እምበር 400 ክውስኸካ የብለካ። እቲ ሓደ ሆቴል ዓቢ መፂኡ ድማ ግደፍ ንዓኻ ዝመስል ክረክብ ኣይክእልኒ 600 ክውስኸካ የብለካ። ከምዚ እናበሉ እናተወዳደሩ 3000 ይመፁ። ኣብዚ ሕጂ እዋንሲ እቲ ዝኸበረ 3000 እዩ ዝኽፈል ዘሎ ማለት እዩ። ክኸውን ይኽእል እዩ። ከምዚ ናተይ ነጠፍጠፍ ቀልጠፍጠፍ ድሕሪ ሕውስውስ ኣቢልካ ኣሎ ከዓ ልዕሊኡ ትኽፈል። ናበይ ከይዱ በሃል እዚ ከወደይ? ንዕሉ ያኽ ክንጽበዮ ኢና ማለት ድዩ ሕጂ? ካብ ንጽበዮ እሞ ናብ ካልእ ሆቴል ዘይንኸይድ? ናበይ ኢና እሞ ክንከይድ? ብጀክኡ ካልእ ዝተሓባበረና የብልና። ናብ ካልእ ከይንኸይድ ከኣ እስኺ ታሴራ ብልኪ ገለ ብልኪ። እሞ ንግደፎ እንዶ ንዓና ሻሂና ሰቲና እሞ ንኸይድ። እወ፣ ናይ ገለ ሻሂ ንሰቲ ጸንሐ። ሕራይ በሉ ክቡራት ተዓዘብትና፣ ሕጂ ናብቲ ክፉት ሕቶታትና ክንኣቱ ኢና። መዳ፣ ንኺድ። ኣብዚ ኣብ ሆቴልኩም ካብቲ መጽናዕቲ ዝገበርኩዎ ሲ ገለ ገለ ዘይሕጋውያን ስራሓት ከም ትሰርሕሲ በጺሐ ኣሎ። ኣልዕል ኣቢልካ፣ ኣልዕል ኣቢልካ ዘይሕጋዊ ስራሕ እሞ ሰሪሕና ኣይንፈልጥና። ዝተታሕዘ ጭብጢ ግን ኣሎ። ጭብጢ? ናይ ምንታይ ጭብጢ? ንኣብነት ሆቴልኩም ንብዙሓት ዓማዊል ብዘይ ታሴራ ከም ተእንግድ በጺሐ ኣለኹ። ኣልዕል ኣቢልካ እብለካ ኣለኹ። እቲ ከምኡ ዝብለካ ድማ ነቲ ናህና ሆቴል ከውድቕ ዝደለየ ጸለመ እዩ እብለካ ኣለኹ። ግን ካብ ሰብ ሆቴል ዘይኮነሲ ካብ መዝገብኩም እየ ረኺበ። ኣልዕል ኣቢልካ እኮ እብለካ ኣለኹ። ኣነ እሞ እብለካ ኣለኹ ዘይሕጋዊ መዝገብ ከማን መዝጊበ ይፈልጥን እየ እብለካ ኣለኹ። ንሱ ጥራይ እውን ኣይኮነን። ትሕቲ ዕድመ እውን መቑሽ እንዳተቐበልካ ከም ተእቱ በጺሐ ኣለኹ። መን? ኣነ? ኣንታ ሓወይ ተጋጊኻ ከይትህሉ። ኣብ ሆቴል እሞ ትሕቲ ዕድመ መዝጊበ ከማን ኣይፈልጥን። ዝተታሕዘ ጭብጥታት ኣሎ። ኣሎ ትብል ተለኻ ግን ጭብጥታት ከነቕርብ ንኽእል ኢና። እንተዘይኮይኑ ግን እዚ ሕቶታት ክፉት ስለ ዝኾነ ንተዓዘብትና ከተብርሀሎም ኣለካ። ኣንታ ሓወይ ጥዕና ኣለካ ድዩ? ኣነ ሕጋዊ እየ ዝሰርሕ እብለካ ኣለኹ። ደሓር ከኣስ ኣብቲ ደገ ዝሓተትካኒ ካልእ፣ ኣብዚ ተርእየኒ ዘለኻ ሕቶ ካልእ። ከመይ ከመይ እዩ ዝኸውን ዘሎ እዚ ጉዳይ? እንታይ መስለካ፣ እዚ መደብ ክፉት ሕቶታት ስለ ዝኾነ ተዓዘብትና ከዓ ኩሉ ክፈልጥዎ ክኽእሉ ኣሎ። እምቢ፣ ኣነ ከዓ ፍቓደኛ ኣይኮንኩን እብለካ ኣለኹ። ቆልዑት ኣለውኒ፣ ደቀይ ከዕቢ ይደሊ እየ። ዋ፣ ንዓባ እሞ፣ እዚ እኮ ኖርማል እዩ። ዋ፣ እንታይ ሓቂ ምዝራብ ዘፍርሐኩም? ኣይ ናይ ኖርማል። ኣንታ ሓወይ፣ ይርድአካ ተሎሲ ኣብ እንጀራ እኮ ኢኻ ትኣቱ ዘለኻ። ኣታ ተኾንካ እታ ሓቂ ምዝራብ ናእዳ የትርፈልካ እምበር ከመይ ገይረ እየ እንጀራኻ ዝኣቱ? ከመይ ኢሉ እዩ ናእዳ ዘትርፈልካ? ስማዕ እስከ፣ ከመይ ገይረ ኣብ ቴሌቪዥን መፅየሲ ብዘይ ሕጋውስ ኣብ ሆቴል ይእቱ ነይረ እንዳበልኩ ክዛረብ ትደሊ ዘለኻ? ሓቂ እንተኾይኑ እንታይ ፀገም ኣለዎ ድዩ ትብል? እምቢ ኣይብልን። ካብ ስራሐይ ዲኻ ከተስጉጎኒ ደሊኻ? ሕጂሲ ኣብዚ ቴሌቪዥን መፅየስ ሓንቲ በዓልቲ ሓዳር ክዝሙ ደልየ እሞ እንካ 500 ኢላሲ የእትያ ኢለ ዲኻ እሊ ደሊኻ? ደሓን ዘይንገድፎ እሞ እንታይ ዘሕርቕ ኣለካ? ትገድፎ እወ። ሕቶታትና ንቕይር። ትቕይር እወ። ሕራይ ክቡራት ተዓዘብትና፣ ከምዚ ክትከታተልዎ ዝጸናሕኩም እዩ። ቁርብተይ ዘይምስምማዕ ኣጋጢሙ ጸኒሑ። እስከ እስከ ሓንሳእ። እዚ ክንዛረበሉ ዝጸናሕና ተዓዘብትና ሰሚዖሞ ድዮም? ዋ፣ ብላይፍ እንድዩ ናብ ተዓዘብትና ዝመሓላለፍ። እዚ ሓሪቐ ክዛረቦ ዝጸናሕኩ ዋላ? ላይፍ እንድዩ። ዋላ እዚ ጠጠው ኢለ ክዛረቦ ዝጸናሕኩ? ዋ፣ እዚ መደብ እኮ ክፉት ሕቶታት እዩ። ኣታ ብላይፍ ዝመሓላለፍ። ትነግረኒ። ኣሁ ብራውን ዳይ ሻምፖ፣ ካፕታና ኦይል፣ ብላክ ጀሜይካን ኦይል፣ ሕሞር፣ ሕኛ፣ ቀይሕ ሱርን ካልእን ተዋጺኡ ዝተሰርሐ ሻምፖ ኮይኑ፣ ብሽበት ዝተበልዐ፣ ተፈጥሮኣዊ ሕብሩ ዘጥፍአ፣ ፈሳም ወይ እውን ሓመድ ዝመስል ሕብሪ ዝሓዘ ጸጉሪ ርእሲ ምስ ዝህልወና፣ ጸጉሪ ርእስና ካብ 15 ክሳብ 20 ደቓይቕ ብምሽባጥ፣ ወዛምን ወላህላህ ዝብልን ድሙቕ ሕብሪ ክህልዎ ዝሕግዝ ኦርጋኒክ ፕሮዳክት እዩ። ኣሁ ብራውን ዳይ ሻምፖ ምሉእ ብምሉእ ካብ ኣትክልቲ ተዋጺኡ ዝተዳለወ ብምዃኑ፣ ካብ ዝኾነ ይኹን ኬሚካልን ኣሲዲክ ፈሳስን ዝነጽሀ ኮይኑ፣ ምሉእ ብምሉእ ከም ሻምፖ ዘገልግል ብምዃኑ እውን ኣብ ቆርበት ርእስና ይኹን ኣብ ክዳንና ዝገድፎ ምልክት የብሉን። ኣሁ ብራውን ዳይ ሻምፖ ፐታና ዝተሰመየ ቅብኣት ስለ ዝውንን እውን ንዝተሰባበረ፣ ብፎሮፎር ንዝተጠቕዐን ጸጉርና ናብ ንቡር ክመልሶ ይኽእል። ፍርያት ኣሁ ኣብ ኩሉ ናይ ሓበሻ ድኳናት ተዘርጊሑ ዝርከብ ኮይኑ፣ ብብዝሒ ከተከፋፍሉ ምስ ትደልዩ፣ ተጠቒሱ ብዘሎ ቁጽሪ ቴሌፎንና ወይ እውን ዌብሳይት ኣድራሻና ክትእዝዙና ትኽእሉ። ዋይ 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 ገንዘብ፣ ገንዘብ ዘለዎ ሰብ ሓሓሊፉ ዋሰብ፣ ገንዘብ ዘይብሉ ሰብ ሓሓሊፉ ዕሰብ። ከምዚ ኢለ ምሳኻ ውዒለ ክንፈላለ ከለና፣ ልክዕ ልክዕ እታ ኣደይ ጡብ ዝኸልአትኒ መዓልቲ ንዓ ተዘኻኽረኒ። ወዲ ክንደይ ዓመት ዲኻ ጸባ ገዲፍካ? ወዲ 3 ዓመት። ምሳኺ ትፍልይ እንተ ደኣ ኣቢለ፣ ሽዑ ዝበኸኽዋ ኣብታ ጡብ ዝገደፍኩላ ንሳ ትዝክረኒ። ኣነ ኸኣ ካባኻ ክፈላለ ከለኹ ቤቢ፣ ንቕድሚት ሓሊፈ እቲ ድንግልናይ ክበኪ ከለኹ ዝቕንዘዎ ቃንዛ እሱ ረኣየኒ። ኣይተረድኣንን። ኣታ ቤቢ፣ እቲ ድንግልናይ ክበኪ ከለኹ ዝቕንዘዎ ቃንዛስ ንሱ እዩ ዝስምዓኒ ማለት እየ። መቸም ኣገላልጻኺ ፍልይ ዝበለ እኮ እዩ። ብኸምኡ እኮ ኢኻ ናብ ፍቕሪ ጥሒልክኒ። ክንደይ ግዜ ዲኻ ኣብ ፍቕሪ ወዲቕካ? ኣይ፣ ብዙሕ ግዜ። ግን ከምዚ ናትኪ ገይሩ ፍቕሪ ሒዙኒ ይፈልጥ። ከምኡ ተዝኸውን እሞ እዚ ኩሉ ክምርዖን ክፋታሕን ዘሕለፍክዎ ግዜ ኣይመሕለፍኩዎን ነይረ ማለት እዩ። ብምንታይ ምኽንያት ዲኻ ትፋታሕ ነይርካ? ማለተይስ እንታይ እቲ ምኽንያት? ዋላ ሓንቲ ዝኾነ ምኽንያት የብለይን። ምናበይ። እንድሕሪ መንየ ከኣ ሓንቲ ደቂቕ ክጸንሕ ኣይክእልን። እሞ ብዘይ ዝኾነ ምኽንያት ኢኻ ስቕ ኢልካ ተፋንዎ ነይርካ ማለት ድዩ? ኖ፣ ኖ። ምስ ተፈላለና ሓሓደ ሚልዮን ሂበ እየ ዘፋንዎ። እንታይ ኢኻ ትዛረብ ዘለኻ ቤቢ? ማለት ንስኻ ተመርዒና ምስ ተፋታሕናስ 1 ሚልዮን ሂብካ ከተፋንዎ ዲኻ ማለት ድዩ? ከመይ? ንዓኺ ፈታሕክኒ። እስኺ ደኣ እሞ ፍልይቲ እንዲኺ። ክንፋታሕ ደሊ። ኖ፣ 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 ብፍጹም ኣነ ከምኡ ኣይሓሰብኩዎን ቤቢ፣ ዋ። እሞ ምፍልላይ ኣይትንውሒ። ኣነ ናፍቕ ኣለኹ። ኣነ እውን ናፍቐካ እየ ቤቢ። ሓደ ነገር ክብለካ ደልየ ተሰኪፈ ኸኣ። ማባይ፣ ንምንታይ ትስከፊ? እዋ፣ ጁባይ እኮ ጁባኺ እዩ። ኣካላተይ እኮ ኣካላትኪ እዩ። ያምነለይ ቤቢ። እሞ ሓደ 50 ሽሕ እንድየ ገንዘብ ደልየሲ፣ ንኻልእ ሰብ ካብ ዝብልካ ንዓኻ እንተበልኩኻ ይሓይሽ ኢለካ እየ። 50 ሽሕ ማለተይሲ ንምንታይ ዲኺ ደሊኽዮ? ክጽብቐልካ ኣይትደልን ዲኻ? ጨጉረይ ክመሻሸጥ፣ ክዳውንቲ፣ ጫማታት፣ ሜክኣፕ፣ ጽፍሪ፣ ብዙሕ ነገር መዓት መዓት እኮ እዩ ዘድሊ። ምሽ? ደሓን፣ ጸገም የለን። ግን ገንዘብ ምጥፋእ ኣይትፍተዊ። ሓራይ ቤቢ። ዘይብልካ ትኾይኑ ደሓን ኣይትሸገር፣ ዋላ ኖ፣ ካብ ካልእ ኖ፣ ክትፈትን። ከምኡ ማለት እዩ መዓስ ኮይኑ። ንዓኺ ዘይኮነ እሞ ንመን እዩ ክኾነኒ? ህይወተይ እንዳሃብኩኽስ ገንዘብ ከኣ ክበቀልኪ? ያምነለይ ቤቢ። እስኪ። መዓስ ኢና ክንራኸብ ሕጂ? እሞ ቸክ ኣለካ ዋላ ካሽ ክትጽሕፈለይ? ቤቢ ሽኮር፣ ተቐማቐምካ እባ ጨጉርኻ ገለ? እወ፣ ሕጂ ከምኡ ሓሲበ ኣለኹ። Thank you. Welcome. ክብለልካ እየ። እዋ፣ ኣይትንውሓዮ ግን። እንታይ ምንውሑ? ምሸት። ዓለም፣ ዓለም፣ ዓለም ገንዘብ፣ ንድኻ ንዒቓ ምስ ሃብታም ትላዘብ። ወዲ ይኹን ጓል ናብ ገንዘብ ዘብዘብ፣ ሰብኣዩ ሰበይቱ ናብ ገንዘብ ዘብዘብ። ተረሲዑ ለውሃት ፍቕሪ፣ ረብሓ ኮይኑ ሚዛን ክብሪ። ሓወይ ሓፍተይ ተገዲፉ፣ ምድግጋፍ ከም ማይ ሃፊፉ። ዋይ፣ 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 ገንዘብ፣ ገንዘብ ዘለዎ ሰብ። ከመይ? ደሓን ዶ? ኣንታ ንዓኻ እንደ እንታይ ደኣ እንዳሰማዕካ ስቕ ትብል? ኣቲ ኣቦይን ኣደይን ደውፅለይ ሽም እኮ ኣለኒ፣ ብሽመይ ደይ ይፅውዐኒ። ንዓኻ ድዩ? በየነ፣ ከመይ ውዒልካ? እንታይ? ኣቲ መቸም ከም ደቂ ኣንስትዮ ህልኸኛ የለን። ቤቢ ክፀውዕኽንስ እንታይ ትኾኒ? ኢ፣ ሽም ከሕፍረካ ድዩ? እንታይ ኮይኑ ከሕፍረኒ? ንዓባ ኣነ እኮ በየነ እዩ ሽመይ፣ ሓራይ በየነ ከዓ ኣየሕፍረኒ። ግን ኣዕሩኽተይ ቤቢ ኢሎምኒ፣ ቤቢ ተልክስ እንታይ ትኾኒ? ሃ? ብነብስኺ ህልኸኛ ኮይንኪ እምበር። ዋ፣ ኣታ መዓረይ፣ ደሓን ዲኻ ህልኸኛ ህልኸኛ ኣብዚሕካ? ከማኹም ህልኸኛ ኣሎ፣ ከም ኣወዳት ህልኸኛስ ኣሎ። ኣቲ ንዓባ ኣዋልድ እምበር ማራ ህልኸኛታት። ኣቲ ስኽን እኮ ያኽ ንሰይጣን ኢኽን ብህልኽ ተረብርባ። ኣዊ ኣነ ዘበነ ኣይ ገለ ከርእየኒ እዩ። ንሕናስ ንሰይጣን ብህልኽ ነረብርቦ? ዋይ ምርብራብ ደኣ ጽቡቕ እንድዩ። እስኻትክን ክፋእ ክትምህዛ ከለኽን ሰይጣን እኮ ጽግዕ ኢሉ ይምሃር። ሓደ ካብቲ ዝገርመኒ ነገር እስከ እንታይ እዩ? እንታይ እዩ? ሰይጣን ብወዲ ተባዕታይ ከም ዝጽዋዕ ትፈልጥ ዶ? ከመይ ማለትኪ እዩ? እስከ ረድኒ። መቸም ሰይጣን ኣስሒትኒ እምበር ሰይጣን ኣስሒታትኒ ክበሃል ሰሚዐ ኣይፈልጥን እየ እስካዕ ሕጂ። ሕጂ ኣበሃህላኽስ ሰይጣንስ ወዲ እዩ ዲኺ ትብሊ ዘለኺ? ንዓኹም እምበር ኣቕርብ። እስኹም ህልኸኛታት፣ እስኹም ሓሰውቲ። ኣቲ ንዓባ ኣቲ ካልእ ከይዛርብና። የሕዋትና ረኺቦሞ ዘለዉ፣ ኣወዳት መሳኪን ረኺቦሞ ዘለዉስ ንፈልጦ እኳ ኢና። እዋ፣ እምበኣር ኣሕዋትና እዩ ጥዒምወን ዘሎ። ኣሕዋትክን ደኣ እንታይ ከፊእወን? ኣዋልድ እንታይ ከፊእወን? ማዕርነት ዝበሃል ነገር ምስ መጸ እኮ ማራ እየን ጽቡቕ ዘለዋ። ምሳኽን ኣብታ ናይ ቀደም፣ ኣብታ ናይ ኣቦታትና። በቃ፣ ኣይትምዕብሉን ኢኹም። ኣብ ዘመነ በትሪ። ኣታ፣ ዘመነ AI እኳ ኢና በጺሕና ዘለና። ኣንቲ፣ እቲ ባህርኽን እኳ እዩ ከምኡ ዝገብረካ። ቀደም ዝፋትሑ ሰብ ሓዳር ክንደይ ሚእታዊት ነይሮም? ሎሚ ኸ ኣብ ሓዳሮም ጸኒዖም ዝኸዱ ሰብ ሓዳር ክንደይ ሚእታዊት ኣለዉ? ንዓባ ጽቡቕ ወዲ፣ ቀደም እኮ ኣዴታትና ካብ ዓቐን ዝሓለፈ ዕገሳ ስለ ዝነበራ እኮ እየን ሓዳር ዘይፍትሕ ነይሩ። ኣቲ ስኺ እንዳ እዘን ናይ ሎሚ ደኣ ኣይኮነን ክትዕገሳ ስብለኪ ኣለኹ። እውይ መሓዛይ፣ ከይተናገርና ቀኒና ኢልክን እኳ ኢኽን ትጅምርኦ ነቲ ነገር። ምሽ ኣላ ንስኹም ዕሽነትኩም እምበር ዒፍ ኢልና። ምኽንያቱ ካብ ብርእስኹም ብቕልጽምኩም ኢኹም ትሓስቡ። እዋይ፣ ሕጂሲ ማራ ተፈላሲፈ ገለ ኢልኪ ምሽ? እዋይ፣ ኣበይ እሞ ኣነ ንስኽን ኣብቲ ናይ ቀደም ተንውለድ። ስዋይ ደደርጊመ፣ ስዋይ ደደርጊመ፣ ኣብ ዝኣተኸዮ እንዳኣተኹ፣ ለብሊበ፣ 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 ኣብራኽኪ ሰባቢረ፣ ክሳድኪ ቆራሪጸ፣ ዋይ፣ መርኣኹኺ ነይረ። ዒታ። ኣበይ እሞ ሕግና ሕጊ ኤውሮጳ ነይሩ ተዝኸውን? ፓምፐር ናይ ቆልዓ ከቐይረካ ምውዓል። ፓምፐር? ንዓይሲ ፓምፐር? ሞኻ ፓምፐር ጨናዊ? እንታይ ዶ ቁም ነገር ኣለኩም እዩ? ተቐይሩን ፈረቓን። እሞ ኸኣ ካልእ ጨና ዘይብሉ ከይከውንሲ ፓምፐር? ንመን ይመጻ፣ መን ትመጾ ይመጻ ክበሃል ከ ሰሚዕካ ትፈልጥ ዶ? ኣቲ እንታይ ማይ ትበሃላ ኸ? ንጨናዊ፣ ጨናዊ እዩ ዝመጾ። እውይ፣ ካብዚኣ ላዕሊ እንድሕር ተቐጺልኪ፣ እቲ ደቂሱ ዘሎ ሰይጣነይ ክተበራብሪ ኢኺ። እንታይ ክትገብር? ኣቲ ሓቀይ ማራ ዶ ትንዕቕኒ ኣለኺ? ኣስናን ከርግፈኪ፣ ኣብ ኣእዳውኪ ክህበኪ ኣስናንኪ። ምሽ፣ ኣላ እስኻ ናይ መን ኣስናን ሰይርካ ስቕ ክትብል? እዚ እኮ ዓዲ ሕጊ እዩ። ምዃን በዓል ከማኽን ምንዓክናሽ፣ ካብ ምሳኺ ምዝራብ ካንዲ ክራሽ። ካንዲ ክራሽ። ማራ መስሓቕ። ካንዲ ክራሽ፣ ካንዲ ክራሽ። ደሓን ምዃን ንዓኺ ምንዓቂ ድሓሽ፣ ዝሓሸ ምንዓቂ። ኣላ እስኻ መጺጽ። ዋ። መሓዛይ ናይ ደሓን ዲኺ ክንዚ ሰሓቕ? ሶሪ ዶንኪ ዶ? ኖ፣ ደሓን ጸገም የብሉን። ገለ ዓይነት መጸበዪ ካርቱን እንድዩ ገዲፍክለይ ጸኒሕኪ። ሓቂ ዲኺ? ኣነስ ከምኡ እንድየ ልበይ ኣውዲቐ ክዕለኪ ጸኒሐ። ከመይ እሞ ተዘናጊዕኺ ዶ? ወይ መሓዛይ ተዓዊትልኪ። ገለ ዓይነት መዘናጊዖም ዘለኺ። ኣይስልችወክን እዩ ማለት እኮ እዩ። ክንዲ ከልቢ ዓረብ ኣይኮነን እምበር ሓቅኺ። ናናይ በለጦ። ኣቲ እንታይ ደኣ ብኾፍና ሰላም ኣይትብልን ዲኺ? እውይ መዓረይ፣ ኣታ ጸኒሕካ ዲኻ? ዘይረኣኹኻ? ኣነ ኸኣ ስታይ ክብድብድ ዝብለኒ እኮ እየ ክብል ጸኒሐ። ከምዚ ናይ ጽላሎት ክብድብድ ኢለኪ። ክብድብድ ኢለኒ። ኣቦይ ሙት እስከ በሊ። ብእውነት? ያ ተው ያ። ምስ በዓል ዜንያኽ። ባዕ። ኮንከርድ ኣፓርትመንት ኣብ ምብራቕ ኣፍሪቃ ናይ ልዕሊ 20 ዓመት ናይ ስራሕ ተመክሮ ዝደለበ ትካል ህንጻ፣ ኣብ መላእ ዓለም ንዝነብሩ ኤርትራውያን ዝዓለመ፣ ብብራኸኡ ኣዕንቲ ዝማርኽ ፍሉይ ጽባቐ ዝወነነ ኣፓርታማ፣ ኣብ ማእከል ሕምብርቲ ካምፓላ፣ ኣብቲ ኤምባሲታት፣ ቤት ጽሕፈታት መንግስቲ፣ ኣብያተ ትምህርቲ፣ ሆስፒታላትን ካልኦት ዝተፈላለዩ ትካላትን ብቐረባ ኣብ ዝርከቡሉ ናካሴሮ ሂል ዝተደኮነ ሃገርገር ዝብል ልዕሊ ካልኦት ዝበረኸ ሰፋሕቲ ርሻናት ዓዲግኩም ብምቾት ክትነብሩ ኮነ ኣውፊርኩም ክትውንኑ ኮንከርድ ኣፓርትመንት ብደሓን ምጹ ይብለኩም ኣሎ። ካብ ጀርመን፣ ዓዲ ጣልያን፣ ቻይናን ብዝተጠልቡ ብሉጽ ማተርያል ዝወቀበ፣ ብዓይነቱን ዓቐኑን ዝተፈላለየ ክፍልታት ማለት ፔንትሃውስ፣ 5700 ስኩዌር ፊት ዝዓቐኑ፣ ምስ ሓሙሽተ ምቹእ መደቀሲ ክፍልታቱ፣ ክልተ ሰፋሕቲ ሳሎን ኣብ ላዕልን ታሕትን፣ ናይ 2700 ስኩዌር ፊት ምስ ሰለስተ መደቀሲ ክፍልታት ተወሳኺ መደቀሲ ሰራሕተኛ፣ ናይ 2050 ስኩዌር ፊት ምስ ሰለስተ መደቀሲ ክፍልታት ምስ ጽፉፍ ኣቕርቦት ኣገልግሎት መሕጸቢ ሰብነትን ሽቓቕን። ሓበሬታ፣ ኣስታት 65 ሚእታዊት ካብ ስርሓት ኮንከርድ ኣፓርትመንት ድሮ ተሸይጡ ስለ ዘሎ ንዝተረፈ ተቐዳደሙ። ዝሓተትኩሞ ርኸቡ ይትስኣኑ። ምጹና፣ ተወከሱና፣ ሕጂ እዩ እዋኑ። ቴሌፎን፣ +256 759 757 601 ካምፓላ፣ +167 893 963 28 ዋትስኣፕ። ደውሉልና፣ ተወከሱና። ኮንከርድ ኣፓርትመንት። ዓለም ዓለም። እንታይ ደኣ ኸቲትካኒ? ደሓን ዲኻ? ሰሚዐኪ ኣለኹ፣ ቀጽሊ። እንድዒ፣ ኩሉ ኩነታትካ ግን ደስ ኣይበለንን ኣሎ። እንታይ ዝተፈጠረ ሓድሽ ነገር ኣሎ ድዩ? ክንደይ ዘረባ ከተንውሕዮ ኢኺ? ብስራሕ ስለ ዝወዓልኩ ደኺመ ኣለኹ። ስቕ ኢልኪ ንዕላልኪ ቀጽሊ። ዝዝረብ ተለኪ ክሰምዓኪ እየ። ናይ ሕጂ ጥራይ ኣይኮንኩን ዝዛረበካ ዘለኹ፣ ብቕንያቱ እየ። ቴሌፎን ኣይትቕበላን ኣለኻ። ኣነ ንስኻን ኣይንራኸብና ዘለና። እንታይ ገይረካ ድየ ኣነ? ኣቲ ክንደይ ዘረባ ክተብዝሒ ኢኺ? እንታይ ኢኺ ሚኒን? ኣይስልችወክን ድዩ? ጣንጡ። መቸም ኣወዳት ዝደለኹሞ ተረኺብኩም እንተመኒኹም እንኮም ኢኹም ጠባይኩም ኢኹም ትቕይሩ ምሽ? ስምዕኒ፣ እዚ ትብልዮ ዘለኺ ንዓኺ እዩ ዝምልከት። ኣነ ግን ብስራሕ ጌሸ እየ ቀንየ። ናይ ብሓቂ? ናበይ ደኣ ጌሽካ ቀኒኻ? ኣብዚ ዱባይ? ወይ ፍቕረይ ዱባይ ጌሽካ ቀኒኻ? ኣውይ ተዓዊትልካ። ዋ፣ መሓዙተይ እኮ ቀኒና መፂና ክብላኒ ከለዋ ብጣዕሚ እየ ዝቐንእ። እንታይ ነይርካ ኢኻ ኬድካ? መርዓ። መርዓ እዩ ነይርኒ፣ ገርመኪ ኣይሓሰብኩን። ሽዶ ክሕስወኪ። ሃንደበት እዮም መፂኦም። ሳም ፎቶግራፊ ንዑ ኢና ንደሊ። ስሉጥን ጽፉፍን ኣገልግሎት እሱ እዩ ዘሎ ሓደ ገለ ኢሎም ባዕሎም መፂኦምኒ። ደሓር እሞ ስራሕ ኣለኒ። ሸውዓተ ዕፅፊ ናይቲ ትሰርሖ ክንበካ። ጥራይ እስኻ ሕራይ በለና። ሕራይ ጥራይ እዮም ደልዩ። ሕራይ ኢለዮም፣ ትኬተይ ቆራሪፆም። ሰዓት 3 ከማ ኢሎምኒ፣ 3:15 ነፋሪት ተሰቒለ። ኣይሓሰብኩዎን። እውይ ፍቕረይ ተዓዊትልካ። እሞ እታ ነዋሕ ፓላሶ ደኣ ርኢኻያ ዶ? መን እዩ ኸሽማ? ዱባይ ከምዚ ንስኺ ትሓስብዮ ኖርማል ገለ ኣይኮነን፣ ጸቢብ ኣይኮነን። ኣነሲ፣ ምስ ብጃማኺ ባኒ ክትገዝእ ድኳን ትኸዲ ዶ? ኣብ ዱባይ ካብ ገዛኻ ናብ ከምኣ ክትከይድ መገዲ ክልተ መዓልቲ። ነዊሕ እዩ፣ ገፊሕ እዩ፣ ገፊሕ። ብጣዕሚ እዩ ገፊሕ፣ ሃይ ዝኾነ ዓዲ እዩ። ብዘይ ብኡ ኸኣ ኣነ ሰለስተ መዓልቲ እየ ገይረ። ኣብኣ ከለኹ ኣይጸናሕኹን፣ ሰለስተ መዓልቲ ገይረ ኣብኣ ንዩጋንዳ ካምፓላ እየ። ካምፓላ? ወይ ፍቕረይ ተዓዊትልካ። ካምፓላ ኸ እንታይ ነይርካ ኸይድካ? ካምፓላ ኸኣ መመርዓዊትን መፋትሒትን እያ ኮይና ደላ። ክትምርዖ ደሊኻ ንካምፓላ ትኸይድ፣ ኣብኡ መጺኻ ኸኣ ትፋታሕ። እዋእ፣ ክትፋታሕ ኢልካስ ንካምፓላ መጺኻ ትፋታሕ? እዋ። ዝገርመኪ እቲ ወዲ ናይ ቤልጁም እዩ። እታ ጓል ከኣ ኣዲስ ኣበባ እያ ነይራ። ኣብ ካምፓላ መጺኦም ተመርዕዮም። ብድሕሪኡ እታ ጓል ካልእ ወዲ ለሚዳ። ምስኪነይቲ፣ ጸሚዋ ወላ ኸ። ሰዋት! ስለ ዝጸመወካ ክትጋገ ኣለካ፣ ካልእ ወዲ ክትጥምት ኣለካ። እታ ፍቕረይ ቀጽለልና እንዶ ስቕ ኢልካ ሽዑ ኸ። ሕራይ፣ ድሕሪኡ እቲ ወዲ ረኽበኒ። ሰበይተይ ካልእ ወዲ ለሚዳ ኣላ። ንመርትዖ ንጭብጢ ክኾነኒ ክትስእለለይ ኢኻ ብለኒ። ወዲ ፈንጂ ክሕዛ ከለኹ ክትስእለለይ ኢኻ ብለኒ። እንታይ ጸገም ኣሎ? ስራሕ እንድዩ። ጥራይ ክፈል ኢለዮ። ክንዲ እቲ መመርዓወይ ዝኸፈልክዎ ክንድኡ ክኸፍለካ እየ። ጥራይ ውሑዳትን ጽፉፋትን ደረቕ ጭብጥን መርትዖን ክኾናኒ ክትስእለለይ ኢኻ ብለኒ። ተሰማሚዕና ብኣኣ። እሞኸ ኢድ ብኢድ ሒዝኩማ? ፈንጂ! ልክዕ ኣዳምን ሄዋንን ከምታ ዝተፈጥርዋ ጥራይ እዮም። ቃዕ ቀጫዕ፣ ቃዕ ቀጫዕ፣ ቃዕ ቀጫዕ ኣቢለ ውሑዳትን ጽፉፋትን ስእሊ ኣረኪበዮ። ብእአን ከሲስዋ፣ ከሲሱ፣ ካሕስኡ ወሲዱ፣ ተፋቲሑ፣ ሕቶን ርእይቶን ደይብላ፣ እሱ ቤልጅሙ፣ እሳ ውይ፣ ፍቕረይ፣ ከምዚ ኸኣ ኣሎ እዩ። መሊእ። ከምኡ እየ ስኢነካ ቀንየ ማለት እዩ ፍቕረይ። ማራ እኮ እየ ደልየካ ቀንየ። ጀሚርኪ ኸኣ። እንታይ እየ ገይረኪ? ኣይተጨንቕኒ ምሽ ክብለኪ ጸኒሐ። ኣነ ከምዚ ክትብሊ ከለኺ ማራ ኢኺ ተሰልችውኒ። ኣንታ ፍቕረይ ብቑም ነገር እየ እኮ። ኣይትኽተተኒ እሞ ጠምተኒ። ብቑም ነገር እየ ደልየካ ቀንየ። ቀጽሊ እንዶ፣ ሰማዕኪ እንድየ ኣለኹ። ብእዝነይ እምበር ብዓይነይ ድየ ዝሰምዕ? ኣቦይ ምሽ ምዉት ምዃኑ ኣነ ዘኽታም ምዃነይ ምሽ ነጊረካ። ኣኺልኪ ድዩ? ናይ መወዳእታ መደንገጽ ንዓይ ትርድአኒ ዕላልኪ እዚኣ እያ። ካልእ ዕላል የብልክን? ኣባሓጎይ ምሽ ሃብታም ምዃኑ ነጊረካ ነይረ ፍቕረይ። እወ ነጊርክኒ፣ ነጊርክኒ እፈልጦ እየ። ኣባሓጎኺ ሃብታም ነይሩ፣ ኣቦኹም ምዉት እዩ። እንታይ እሞ ንዓይ ትጠቕመኒ እዚኣ? እቲ ናይ ኣባሓጎይ ሃብትስ ሓወቦታተይ ተመቒሎም። ጽቡቕ። ሕጂ እቲ ናይ ባባ ብጽሒት ኩሉ ንዓይ መቒሎም ቤት ፍርዲ ከድና ተፈራሪምና መጺና። እንታይ ኢልክኒ? እወ፣ ካብቲ ገዛውቲ ሓንቲ ገዛ ሂቦምኒ። እወ። ካብቲ ኣብ ባንኪ ዝነበረ ኸኣ 5 ሚልዮን መቒሎምኒ። እንታይ ትዛረቢ ኣለኺ? ቀጽሊ እስኪ። እዚ ኩሉ ናትኪ ብሽምኪ እዩ? እወ፣ መቒሎምኒ። ዋእ፣ ናይ ልብኺ ዲኺ? እስከ መሓለ፣ እስከ ንቕጽ ኢለ ሕደር እስከ በሊ። ነቒጸ ሕደር። ኣነ ዘይነቅጽ። እንታይ ዶ ገብር ኣለኹ እየ? ሕጂስ ናይ ብሓቂ ወናኒት 5 ሚልዮንን ሓንቲ ገዛን ኢኺ? እወ፣ ብሕጽር ዝበለስ ሚልዮነር ኮይነ ኣለኹ ማለት እዩ። ሄለን፣ ኣነ እዚ ፕራንክ ገለመለ ኣይርድእንን እዩ። ዝኾነ ነገር እዚ ፕራንክ ገለ ተይልክን ኣብ ምክስሳር ከይንኣቱ ኣነ ንስኺ። ኣታ ፍቕረይ እንተኾይነ ከራስነካ ናይ ብሓቂ እዩ። ርእየኒ ወላ እቲ ዶኩሜንት ኣብ ሞባይለይ ስኢለዮ ኣለኹ። እስከ ርእየኒ። እወ። እንታይ ደኣ ኾንካ? እንታይ ማ ፈሊጠልክኒ ኢኺ? እንታይ ማለት ሲ በጃኺ ኩሉ ነገር እንተሃዊስኒ። ሕጂ ኸኣ ፍቕረይ፣ እቶም ሓወቦታተይሲ ዘርኢ ናይ ሓውና ክቕጽል ንደልዮ ኢና ኢሎም። ተመርዓው ግድን ይብሉኒ ኣለዉ። ዋ፣ ዘኽታም ዲኺ ኮንኪ? ዘኽታም ዲኺ እስኺ? እስኺ ዘኽታም ኢኺ? ከማኺ ሰብ ዘለዎ እኳ የለ? ዘኽታም እምበር። ኣቦይን ኣደይን ምዉታት እዮም። ዋ፣ ኣነ ኣለኹልኪ እንዶ። ኣነ ከምቲ ኩሉ፣ ኣነ ኣለኹ እንዶ። ኣነሲ እንታይ ዶ ክገብር ኣለኹ? ኣሕዋተይ ውሰድዮም እንዶ ዋላ እንተደሊኺ። የቐንየለይ ፍቕረይ። ኣነ ከመይ ኢልኪ ዘኽታም ትኾኒ እስኺ? ሕጂ ናተይ ኩሉ ናትካ ማለት እዩ። ናይ ልብኺ ዲኺ? ኣቲ በጃኺ ትጻወቲ ከይትህልዊ። ኣቲ ትጻወቲ ከይትህልዊ። ኣታ ፍቕረይ ናይ ብሓቂ እየ። እንታይ ኮይነ ክጻወት? ጥዑም ክትዛረብኒ ደሊኺ ከይትኾኒ። ማዕረ ክንደይ ከም ዘፍቅረካ ኣነ ምሽ ትፈልጥ። ኣነ እምበር ማዕረ ክንደይ ከም ዘፍቅረኪ ትፈልጢ ዶ? ምሸት ምሸት ቴክስት መጸኪ ዶ? እሰደልኪ እኮ እየ ኩሉ ሻዕ። መስመር እዩ ድመልሶ ገለ ድኸውን እምበር ከም ዘፍቅረኪ መዓልታዊ እኮ እየ ድነግረኪ። ኣይመጸንን። ይፈርሐኪ ኮይነ እኮ እየ እምበር ከመይ ደፍቅረኪ ዶ የለ? ኣነ እኮ ከፍቅረኪ መዓት እዩ ትፈልጢ ዶ? ኣነ ሓሳብ ዶ በጺሐ ኢለ ክመጽእ ኣነስ ገለ ተሓዋዊሱኒ ኣሎ። በጺሐ ኢለ ዶ ክመጽእ? ድሕሪኡ መን እዩ ክነቅጽ ክንርኢ ኢና። የስ! ቤቢ፣ ትፈትውኒ ኢኺ ምሽ? ናይ ብሓቂ ዲኺ ተፍቅርኒ? ናይ ብሓቂ እወ። ኣነ የፍቅረኪ ካብ ቀደም፣ ካብ ቀደም የፍቅረኪ እየ፣ ይፈትወኪ እየ። ዘይነገርኩኺ፣ እዚ ገጸይ ጠዋይ ናብቲ ገለ ዝጸላእኮ፣ ስምዒታተይ ከይትርእዮ፣ ከይትምዝምዝኒ ኢለ እምበር፣ ፍቕረይ ልዕሊ ዓቐን ኮይኑኒ እየ ኣነ ናብቲ ክጥምት ጸኒሐ። ብኻልእ ከይትርድእኒ፣ ኩሉ ሻዕ ገጸይ ጠውየልኪ ዝሓተኪ ስለ ዝብርትዓኒ ፍቕረይ። ፍቕረይ ስለ ዝብርትዕ ንዓኺ ኸኣ ከይትዕበየለይ። ጓል ተመዝሚዛትካ ሕማቕ እዩ ስለ ዝበሉኒ እምበር ኣነ ብኣኺ ኣይርኢ ይሰምዕ ሕሙም እየ። ለይቲ ይድቅስ ቀትሪ ይድቅስ የፍቅረኪ እየ። ዘርእና ኸኣ ዘርኢ ንዓኺ እዩ። ዘርእና ካብ ሎሚ ከማን ክጅምር እዩ። ዘርእና ዘይቀጸለ ዘርኢ ዋላ ሓደ ሰብ ኣይቅጽል። ክትፈልጢ ዘረባ ኣብዚሐ ከይከውን ሕጂ ንኺድ። ጽባሕሲ ናይ ሓንቲ መዓልቲ ነብሰ ጾር ክትኮኒ ኢኺ። ቅሰኒ። ካብ ሕጂ እዩ ዝጅምር። ጽባሕሲ ናይ ሓንቲ መዓልቲ ጥንስቲ ክትኮኒ ኣለኪ ቤቢ። ነብሰ ጾር ናይ ሓደ መዓልቲ ክከናኸነኪ እየ ካብ ጽባሕ። ገንዘብ ዘለዎ ሰብ ሓሓሊፍዋ ሰብ፣ ገንዘብ ዘይብሉ ሰብ ሓሓሊፉ ዕሰብ። መሓዛይ ቆላሎ ንገርኒ። ገምቲ። መሓዛይ እንድዒ ንገርኒ። ገምቲ። ወይ ኣቲ መሓዛይ ከምዚታት ከም ዘይፈቱ ምሽ ትፈልጢ ኢኺ። ዓይነ ክልተ ዓመት እዩ። ዓይነ ክልተ። ወይ መሓዛይ እንታይ እዩ? 50,000? ሟ! ገና ምጅማርኩም 50,000 ዝሃበኪ ደኣ ምስ ግዜ ገለስ 1 ሚልዮን ገለ ጥቃዕ ክኸውን እምበር። ምስ ግዜ ደኣ ኣነ እምበር ይህቦ እንታይ እዩ ዝረኽበኒ ክነብር እዩ። ከመይ ማለት እዩ? ኣይተረዳእንን። ምስ ግዜ ደኣ ኣነ ሸሪጠ ክውድኦ እንዴ? ናይ ሻሂኡ ንሱ ዘይኮነስ ኣነ እየ ክህቦ። እውይ ኣነ መሓዛይ ከመይ ዲኺ? እውይ ኣነ ዝበነ ኤኣይ ገለ ክርእየኒ እዩ። ወረ ጌና ከምተን 1 ሚልዮን ተመቒለን ዝኸዳ ኣንስቲ እንድየ መሲለዮ ዘለኹ፣ ንዑ 1 ሚልዮን መቒለ ምስ ሰደድክዎ ሽዑ ክርድኦ እዩ። ኣቲ እዚ ኣነ እየ ክረኽቦ ነይሩኒ። ዕጽድ መበልክዎ። መሓዛይ ዘይግራትና ባይ ጥም። ከዳምጾ ወደ ግራትካ ምቁማት ደኣ። ኣታ ኣፈይ እንዲሞ የምዕግኒ። ኣታ ንዓይ ደኣ ወደይ ሓደ ከምዚ ዘይፈጥረለይ እዩ። ክፈጥረልኪ መዓረይ ተማሃለሊ ጥራይ። ደሓር ካብ ዋለቶም ዝፈጠሩልኪ እንዲኺ ስኢልኪ ጥዑይ ክሬት ላጽዮም ኮንኪ። ኣቲ ብነብሶም እምበር ዕጹዳት ኮይኖም እንዳጸንሑኒ። ኣቲ ዝናትኩ እኮ ፈልፋሊ ዒላ እዩ፣ ፈልፋሊ ዒላ። ይእከላ ዶ ዛዕላል? ቤብ ከይዕንቀፍ ብዙሕ ኣይንዘክሮ። ናይ ብሓቂ ዲኺ? ናይ ብልበይዋ። ብዘይ ንሱ ብቀረባ ዘለዎ ከይበላዕና ዓንቂፍና ክንቀትሎ። እዋ፣ ቅድሚኡ እባ ኣነ ስጥሕ ዘይብል፣ ኣቲ ሱስ ጽንሓልና እባ። ክምርዓወኒ ኢኻ ዝሓስብ ዘሎ። ኣነ ዝገርመኒ፣ ጽንቱዕ ሰለይ ምባል ከይሰልችዎ እንድዩ። ዋ፣ እሞ ሓራይ ደሓን መሓዛይ፣ እሱ ክንደይ ትሓስቢ? ከም ኩነታቱ። ስቕ ኢሉ ዝሽረጥ ተመሲሉ ረጎደ። ድሕርሕር እንተ ኢሉ ኸኣ ከምተን ኣንስቲ ተማቒልካ ምፍታሕ። እዋ መሓዛይ፣ ንዕዚኣ ጥንቅቕ በሊ። ምፍታሕ ትበሃል ከይተስምዕኒ፣ ምፍታሕ ትበሃል ከይተስምዕኒ። ምስ ኣረጊት ክኣርግ። ዕድሚኡ ወዲኡ እኮ እዩ ብዕድመይ ክነብር። ቀሪቡ እንድዩ። ንእሽተይ ጽምም ዶ በል ባዕሉ ክኸደልኪ እንድዩ። ደሓር መሓዛይ መዓረይ፣ ወናኒት ኩሉ ገንዘብ ትኾኒ። ከምኡ ይሓይሽ። እንዳ መቸም ክንሪኦ ኢና። እሞ እንታይ ንግበር? ቡን ዶ ንስተ፣ ቡን ዘይንሰቲ? ሎማዓንቲ ዝኾነ ቆጸራ የብለይን። ደሓን፣ ኣወል ሰትየ ክኸይድ እየ። ቆጸራ ኣላትኒ። ናይ መዓስ ቆጸራ ድያ እዚኣ? ሓድሽ ድዩ ዋላስ ነበር? ነበር እዩ። ግን ሎማዓንቲ እዩ ማትሪክ ክገብር። ወይ ከጽንሖ ወይ ሸረር። መሓዛይ፣ እዛ ማዕጾ ከፊትካ ምስ ጓጉባ ብዙሕ ኣይትፍተዊ ኢኺ። ንሕማቕ ግዜ ክኾኑኽስ ኣንዋሕ ኣቢልኪ እሰርዮም ኢኺ። መቸም እንዳሰልቸውኒ እንድዮም ምጫለኪ። እሞ እንታይ ክዳን ክስካዕ ተቐራርቢ፣ ናይ ኣቑሑት እውን ዶ ክቐራርብ? ቀራርብለይ እስከ ሃልኪ እንዲኻ ኢልኒ። ወይ ተቐይር ተፈኸሰኒ። ዋይ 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 ገንዘብ። ኣታ ንስኻ ከም ቢኬር ሽዋሕዋሕ ኢልካ ትውዳእ ኢኻ። ኣታ ንስኻ ኸኣ ላግጺ ተራእየካ ምሽ? ቀቲሉኒ እኮ እዩ ነይሩ። ስቕ ኢልካ ዲኻ ንስኻ ገጽካ ትህቦም? ዋላ ሽዋየ ትፍትን ዲኻ? ክልተ ሰለስተ እኳ ዘይበልኩ ኣይትብልን? ኣታ እታ ክፍትና እታ። ኣብ ስቱድዮ ኣብ ማእከል መደብ ክበኣስ ደሊኻኒ? ኣንታ ባእሲ ዳኣ በየናይ ዓቕምኻ? ሽዋየ እኮ ፓወር ክህልወካ ኣሎ። ግንሲ ዋላ ህድማ ዲኻ ዘይትፍትን? ከብዲ ጥራይ? ግዜ ዘይህቡኒ፣ ህሩግ እንድዮም እንዳበሉኒ። ክጥምቶምን ኢዶም ክዓልበንን ሓንቲ እየ ትኸውን። ኣታ እቲ ገጽካ ሓደ ንኻሶት ማራ እዩ ዝዕድም። እንታይ ማግኔት ናይ ካሶት ኣለካ ድዩ እቲ ገጽካ? ደሓር ካስኻ ዝሕተትን ዘይሕተትን ተሓታቲ ስቱድዮ። እንታይ ዝሕተት ሓቲ ተሪኢኻኒ? ኣነ ዝሓቶ ኩሉ ሓቂ እዩ። ሓቂ ብዘይ ግዜ ሓሶት እያ። ሓሶት ከኣ ይህርም እዩ። ዘይከውንስ ከይትዛረብ። ሓቂ ሓሶት ኮይኑ ይፈልጥን እዩ። ሓሶት እቲ ንስኻ ትገብሮ እዩ። ኣይትጋገ ነብሰይ፣ ኣይትጋገ ነብሰይ። ሓሶት እዚ ናትካ እዩ። ተረዲኣና? ዋ፣ ንስኻ እኮ ተበጻጽሕ ኣለኻ ማለት እታ ነብሰይ። ኣነ የበጻጽሕ? ስጋ እዛ ኮን ብላ ተበጻጽሕ ንፈረኻን። ናበይ እየ ዘበጻጽሕ? ዋና ትካል ዘዝገበሮ ናብ ህዝቢ ተብጽሕ ኣለኻ። ኣብ ሕብረተሰብና ኸኣ ወረ ደበጻጽሕ ሓሳዊ ድበሃል። እዛ ኮን ብላ ትግምጥላ ትሕደር። እንታይ ትብል? ሕሉፍ ሓሊፍካስ እቲ መታለሊ ተግባርካስ ምሳይ ከተወዳድሮ? ዕዉት ሓዳርን ብሉጽ ፍቕርን ክንምስርት ንደሊ ዶ? ምስጢር ብሉጻት መጻምድቲኸ እንታይ እዩ? ኣብ ሓዳርን ፍቕርን ንዘለና ብሉጽ ህይወት ክንመርሕ እትሕግዝ ሓዳስ መጽሓፍ፣ ምስጢር ብሉጻት መጻምድቲ። ምስጢር ዕዉት ህይወት ብዘይ ሕብእብእ እትገልጽን ህይወት ብዙሓት ሰባት ዝቐየረትን መጽሓፍ እያ። ኣብ ፍቕሪ ዘለና ንኹን ኣብ ሓዳር፣ ቅድሜና ዘሎ ብሉጽ መጻኢ ብሩህ ክኸውን ነዛ መጽሓፍ ሕጂ ንወንና። መጽሓፍ ምስጢር ብሉጻት መጻምድቲ። ብዙሓት ክኢላታት ዝተሳተፉላን ብዙሕ ጻዕሪ ዝፈሰሳን መጽሓፍ እያ። ምንባር ሓንቲ እያ፣ ንሳ ድማ ኣይትድገምን እያ። ነዛ ዘይትድገም ህይወትና ብልጽቲ ንምግባርን ህይወት ፍቕርን ሓዳርን ንምጽባቕን ነዛ መጽሓፍ ሕጂ ንወንና። ኣስተውዕሉ፣ ትሕቲ 18 ዓመት ከንብብዋ ኣይፍቀድን እዩ። ምስ ሓድሽ ዓመት ሓድሽ ህይወትን ናብራን ንምምራሕ ነዛ ፍቕርን ሓዳርን ትቕይር መጽሓፍ ሕጂ ንወንና። ኣብ መላእ ዓለም ተዘርጊሓ ኣላ። ነዛ መጽሓፍ ካብ ዝስዕብ ዌብሳይትና ብቐጥታ ምእዛዝ ይከኣል እዩ፣ ወይ እውን በዚ ዝስዕብ ቁጽሪ ስልኪ ተወከሱ። መጽሓፍ ምስጢር ብሉጻት መጻምድቲ። ጀሚርካ? እዋይ ዘይምፍላጥ ሕሱም። ነጊረካ እየ ናትካ። ናትካ ሓቂ ኣብ ዘይግዜኡ ሓሶት ይበሃል። ናተይ ከኣ ሓሶት ኣብ ዘይግዜኡ ሓቂ ይበሃል። ተረዲእካ ዶ? በጃኻ እስከ ግደፈኒ በጃኻ። ቃንዛ ይኣኽለኒ ኣኽ። ባእ! ቃንዛ ደኣ ተለማዲ እንታ ኣንበሳየ። ሕጂ ሞት ኢኻ ተለማምድ ዘለካ። ሞት ተለማምድ ሓራይ። ኖ ኖ። ንስኻ ዋላ ሓንቲ ዘይገበርካ። ረኸብትና እኮ እዮም ዝገላበጡ ዘለዉ። ከመይ ከመይ ከመይ? እስከ ረዳኒ ተረዳኒ። እቲ ንዓኻ ክረኽበካ ዝግብኦ እዩ ንዓይ ዝረኽበኒ ዘሎ። ዓለም ግን ፍትሓዊት ኣይኮነትን። ኣብ ህይወት መሰረታዊ ነገር ህድማ እዩ። መን ረኽበካ ብዘየገድስ ኳርታ ጢጥ ጥራይ። ናይ ህድማ ወንኻሲ ላዕሊ ክበጽሕ ኣለዎ እታ ወዲ። ኣታ ህድማ ደኣ ዘይመባልዕተይ። ሓንቲ ከይሰጎምኩ እንድዮም ዘርክቡኒ ኮይኖም። እሞ ሱቕ ኢልካ ቃንዛኻ ጽር። ወይ ከኣ ከምዞም ናይ በዓል ትሮይ ግላድያቶር ገለ ምሽ ኣሎ፣ ኩሉ ነብስኻ ሓጺን ተጠምጢምካ ኺድ። ትፈልጥ ዲኻ? ካብቶም ሃረምተይ ፈልየ ይርእየካኒ። በዓል ደመይ ኮንካ ትስምዓኒ ኣለኻ። እንታይ ገይረካ እስከ ሕጂ? ክንዲ ዘጸናናዕኩ፣ ክንዲ ጆኻ ድበልኩ፣ ኣብ ክንዲ ሞት ተላምድ ድበልኩ፣ ኣንታ ሰብ እኮ ድሕግዞ ኣይፈቱን እዩ። ዋይ! ትርብሸኒ ኣለኻ። ኣታ ሓንቲ ወይ ምስ መን ኢኻ ትቆያቕ ነርካ ኣብዚ ደገ? ድቃስ ከሊእካኒ ውዒልካ። እውይ፣ ኣንታ ምስታ ድሙ ዝኾነት ሚሚ። እታ ሚሚ፣ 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 እታ መሓዛ ሳንድራ ድሙ። ሚሚ። ሚሚ? ምስ ሚሚ ደኣ እንታይ ረኺብኩም? ኣታ ምስዚአን ደኣ እንታይ ከ ዘጋጥም? ኔው በላ። ከምዚ ኣነ ሕልና ዘይብላ ጓል ርእየ ኣይፈልጥን። እሱስ ኣይትሕሾ ኣይትሓምቆ። እንታይ እዩ ረኺብካ ግዳ ንገረና? ኣታ ምስዚኣ ደኣ እታ ከራኽበን እታ፣ ኣታ በዓል እዚኣ እኮ እታ ቁርዲድ እየን። ደምካ መፅየን ዝድርብያኻ። ኣይትበለኒ። ተረኺብካ ዲኻ? ንዓባ። ኣነ እኮ ቤቢ እየ፣ ሓራይ ቤቢ። ከምዞም ሳክዲ ሽሮ ጥባ ኣይትሕሰበና ንዓና። ዋ። ኣታ በይ ምስ ኣለወካ እየን እሞ ክሽርጣኻ? ዘለዎ እኳ እዩ ዝሽረጥ። ኣብ ጥራይ ጅባኻ ሽርጣኻ? ኣብ ጥራሕ ጅቦኦም እኳ እዮም ተለቂዖም ተመርቂዖም ዝሽረጡ ዘለዉ። ኣንታ ሎም እኮ ግዜ ከፊኡ እዩ። ክላእ፣ ግዜ ከም ቀደም እዩ ዘሎ። ሰብ እዩ ከፊኡ ዘሎ ዝሓወይ። ኣንታ እዘን ኣዋልድ ኣኽፊኤን እየን በጃኻ፣ ማራ እየን ኣኽፊኤን። ዋ፣ ቀደምሲ ምስ ሰብ ክትላለ ከለኻሲ ብሽም ኢኻ ትላለ ዶ? ኣነ ኩስቶ እበሃል፣ ዓምር እበሃል፣ ኣነ ኸኣ ሰለሙን እበሃል። ገለ ኢኻ ትበሃል ምስ ትበሃል ነርካ። ሎሚ ከመይ ኮይኑ? እሞ? ሕጂ ብኣካውንት ኢኻ ትላለ። ሰላም፣ 3.5 እበሃል፣ ከመይ ትኾኒ? ሃይ፣ ደሓን ዶ? 1.8 እበሃል፣ ከመይ ትኸውን? ከምኡ እዩ ኮይኑ ዘሎ። እሞ ኩሉ ወዮ እንድዩ ኮይኑ። ብዘይ ገንዘብ እሰን ኣይርከባ። ብዘይ ብእን ከኣ ወላ ሓንቲ ዘይግበር ኮይኑ። እሳስ ሓቅኻ ኢኻ። ኣንታ ብዘይ ብእን እሞ ከመይ ጌርካ ክትነብር ኢኻ? ዓለም ብዘይ ደቂ ኣንስትዮ እኮ ትርጉም ትበሃል የብላ። ኣታ ከመይ ዝበሉኻ ግምጥል ግምጥል ኢኻ ወደይ ኣታ ስኻ። ኣታ ሕጂ ዶ ክትጸርፈን ኣይጸናሕካ? ኣይትጋገ ነብሰይ ኣይትጋገ። ኣነ ንኹለን ኣይኮንኩን ጸሪፈን። ኣነ ንበዓል ከምዚአን ሚሚ ዝበሃል ስስዕቲ ፍጥረት ንኸመይ እየ ጸሪፈ? ኩሉ ሓደ ንጓል ኣንስተይቲ ትጸርፍ ኣለኻ ማለት እኮ ንጓል ኣንስተይቲ ትጸርፍ ኣለኻ ማለት። እንታይ? ሕጂ ንሚሚ ጨጉራ ነዊሕ ስለ ዝኾነ ጡብ ስለ ዘለዋ ጥራይ ጓል ኣንስተይቲ ሓሲብካያ ከይትኸውን። እንታይ ደኣ? ኣነ እዚ ናትካ ኣገላልጻ እኮ እየ ጸሊኤ ዘለኹ። እተን ጥዑያት ገንዘብ ዘይፈትዋ፣ እንኪልካስ ኖ ኖ ንዓኻ ዝብላሲ ኣበይ ይርከባ? እታ ጥዑያት ዝበልካየን ክቕበለካ እየ። እታ ገንዘብ ኣይፈትዋን እየ ዝበልካየን ግን እንድዒ። ሎሚ እኮ ወዲ ይኹን ጓልሲ ገንዘብ ዘይፈቱ የለን። ቃል ብቃል እባ ከምኡ ትረዳእ እታ ባእ ምሽ ኣለዋ እዘን ግድን ሚልዮነር ተዘይኮኑ ካልእ ኣይምርዖን እየ ዝብላ ምሽ ኣለዋ። ከመይ ምሽ ኣለዋ ከምዘን ደሓን ደበላዕካዮ በልዕ ደሓን ምሰተኻዮ ሰቲ ዝብላ ከመይ እየ ኢለካ እኮ። ኣታ ከምዚኣ እንደ ደልየ ኣለኹ። ኣታ ከምዚኣ ተተረኺባ ደኣ ካልእ ከማን ዘይደለኹ ዘሎ። ኣንታ እተን ካልኦት ከበይ ምስ ተረኽባ እየን መወዳእቱ ከ እንታይ ክንምርዖ ዲና? እንድዒ ናትካ። እንተ ኣነ ግን ግድን እየ ክምርዖ። ግዜ ይነውሕ እምበር ግድን እየ ክምርዖ። ኣነስ እንድዒ ምሽ ኣለካ ከምዚ ወይ ኣዝያ ጥዕምቲ ወይ ኣዝያ ሃብታም ከምዚኣ ተዝረክብ ነዛ ኣምላኽስ እንታይ ደኣ ይሃብካ ንምበልክዎ። ከምዚኣ ተሂብካ ደኣ ኸ እንታይ ክትብሎ ደሊኻ? ሕጂ ግዳ ናይ ልቺ መጺኡ ኣሎ 300 መ100 ኣዋጺና ክንከፍሎ ኢና። ዋ ኣታ ኣታ ኮንካ ካብ ኣዝያ ጥዕምትን ኣዝያ ሃብታምን ስኒ ናብ ናይ ልቺ ቁሩብ በስካላ ዘይንወርድ። ከይረሳዕኩ ከለኹ ክነግረካ ኢለ እንዴ። ኣበይ ካዳ ኣሎ ኸ እቲ ሳሚ ክዳን? ትፈልጢ ዲኺ? እዚ ካሜራማን ዝሰኣሎ ስእሊ ፍጹም እዩ ዲኣርግ። ወይ ፍቕረይ፣ ሎምስ ከኣ ትዛረቦ ጠፊእካ። ስእሊ ከይኣርግ ድዩ? ትጻወቲ ኣለኺ? ይኣርግ ጥራሕ ዲኸ? ምሽ እዚ ናይ ቀደም ቪድዮ ገለ ኣምጺእኻ ትውልዖ? ቪጅ ቪጅ ውሪግሪግ ገለ ገለ ምሽ ብለካ እዩ። እወ። ናይዚ ካሜራማን እዚ ግን ዋላ ድሕሪ 100 ዓመት እውን ፈጺሙ እኮ ጠቕላላ እኮ እዩ ዚኣርግ ዘሐጉሰካ ነገር። ናይ ኣምኒ፣ ማዕረ ክንድዚ ትብሎ ዘለኻ መንፋዕ መርዓና እዚ ጥራሕ ክስእላ ዘለዎ። ተረዲእኺ ኣለኺ? ግድነት መርዓና እዚ ጥራሕ ክስእላ ዘለዎ። ከማን እቲ ንሱ ዝስእሎ ስእሊ ምስ ግዜ ይቕየር እዩ፣ ይልወጥ እዩ ደሞ። ከመይ ማለትካ እዩ? ንኣብነት ከምዚ ምሽ ኣብ መርዓኻ ከምዚ ቀጢን ገለ ገለ ኮንካ ትስኣል፣ ዕባራ ገለ ኮንካ ትስኣል፣ ድሕሪ መርዓኻ ሽዑ ሃንደበት ትገጅፍ። ኣብቲ ስእልኻ ልክዕ ምስኡ ይቕየር ስእልኻ። ዋ፣ እንታይ ዓይነት ሰብ ድዩ? ኣንቲ ናይቲ ካሜራማን ተኣምራት መርዓ እዩ ፍሉይ በቃ። ነየናይ ነጊረ እሞ ነየናይ ገድፈልኪ? ደሓን ፍቕረይ፣ ንሕናስ ደይ ክትጽብቐልና እንታይ ንደሊ? በቃ። እንታይ ደኣኸ? ደንጒና ዶ ሓቂ? እዋይ ኣቲ ዕምሩ ከዓ ክነውሕ። ደስ ክብል መጺኡ። ዋይ ኣቲ ማራ እኮ እዩ ዘጸልለኒ ኣነ በቃ እዚ ካሜራማን እዚ ከዕብደኒ ይደሊ ኣሎ። ሰላም ዲኻ? ከመይ? ኣቦ ሰሪ? ክንዝክረካ ዳ ጸናሕና። እዎ፣ ክንዝክረካ ዳ ጸናሕና። ዕምና ሆኖ ማዕት ኮፍ በል ዝዓርከይ፣ ኮፍ በል። ንዓይ ቆጺርካ እንዳክዝክረኒ ኢኻ እምበር እንታይ ኢለ። ብዝኾነ እንታይ እዩ መደወሊ ክሰምዓኩም። ስራሕ ኣለና ንኸይድ። ምሽ ነዚ ክነግረክ ጸኒሐ፣ መርዓ እዩ እዚ ስራሕ። ብዝኾነ ንሕና ብስራሕ ኢና ደሊናካ ዝዓርከይ። ኣታ እንታይ ማለት እዩ? ብስራሕ ኢኻ ትደልየኒ እምበር ዘይትፈልጠኒ እሞ ደዊልካ ሻሂ ንስተ ክትብለኒ ደሊኻ? ያ ምሽ ክነግረክ ጸኒሐ። ናይዚ ካሜራማን እዚ ዋዛ ገለ ዓይነት እዩ በቃ። መርዓ እዩ ከይፈኒ። ምሽ ክነግረክ ጸኒሐ፣ መርዓ እዩ ዋዛ መዓት። ኣበይ ኢኸ ዝፈልጠካ በጃኻ? ዋ፣ እንዴ፣ ንዓይ ትፈልጠኒ? ኣብ ገለ እፈልጠካ እየ። ምናልባት ኣብ ገለ ኢኻ ሪኢኻ እንትኾን፣ ከምዚ ኣብ ንግዲ፣ ኣብ መገሻ፣ ገለ ኣብ ከምኡ ኢኻ ትፈልጠኒ እንትኾን። ወይ ንዓይ ዝመስል ሰብ ገለ መለ። ኖ፣ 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 ኖ። ከምኡ ኣይኮነን። እንታይ ቢዳ? እወ፣ መጽያ። ኣብ መርዓ እየ ዝፈልጠካ። ኣብ መርዓ እየ ዝፈልጠካ። ዘኪረ ሕጂ። ኣብ መርዓ ኢኻ ሪኢኻ እንትኾን። ክትፈልጥ መርዓ መርዓ ዘጸለኒ በቃ ብውራይ ጽሉል እየ። መርዓ መርዓ ኢኻ መዓት። ሓጎስ ናይ ሰብከ መርዓ በቃ ደኸይፈን ክገርመካ መርዓ ሓጎስ ናይ ሰብ ትርኢ። ኖ፣ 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 ኖ። ኣብ ናትካ መርዓ እምበር፣ ኣብ ናትካ መርዓ ቅድሚ ሕጂ ስኢለካ ነይረ። እ? ዋ፣ እንታይ ድብለኒ ደሎ? ምሽ ክነግረክ ጸኒሐ። መርዓ ተረጋጸ ኣኽዚ፣ ኣነ ከምዚ ካሜራ በቃ ጸጊበከ። ክነግረክ ጸኒሐ፣ ቀቅድሚ ምጹ። መርዓ ክዋዘ መዓት። ኣዛ ከዛ ዓርከይ። ምሽ መርዓይ ክስእለለይ ገለ ጸዊዐካ እኮ እየ ዝብለካ ዘሎ። ከይተረዳእካኒ። ዓይንኻ ፈርፈር ትብላ ከለካ ነዛ ዓርከይ። ዓይንኻ ፈርፈር ትብላ ኣላ። ናይ መን? ሶፍቲ ኣለኪ ድዩ? ገፈል ከይህልወካ። ዓይንኻ ፈርፈር ትብላ ኣላ። ኣይርደእካን ደሎ። እንታይ? ገፈል ቆጸሉ። ፈርፈር ትብለካ ኣላ ዓይንኻ እዚኣ ፈርፈር ትብላ ኣላ። እንታይ፣ እንታይ ይብላ? ኣንታ ተጋጊኻ ኣለኻ። ኦ፣ ሄ፣ እሞ ሳም ፎቶግራፍ ዶ ኣይፈለጥካዮን ዘለኻ ማለት እዩ። ስእልካ ኢኻ ትዛረብ ዘለኻ። ኣነ እብለካ ኣለኹ፣ ኣይኮነን ኣብ መርዑን ኣብ ውራይን ዝሰኣልኩ፣ ሓንሳብ ሰላም ኢልኒ ዝኸደ ሰብ ከማን ፈጺመ እየ ዘይርስዖ። ዋ፣ ያ ብራዘር፣ ዋ፣ ኣነ እንታይ ኢኻ ትኸውን ዘለኻ? እንታይ ኢኻ ትኸውን ዘለኻ? ዋ፣ ንዓይ ዝመስል ሰብ ኢኻ ርኢኻ ትኸውን፣ ንዓይ ዝመስል ሰብ ርኢኻ ትኸውን። እንታይ ንዓይ ተጋጊኻ ኣለኻ? ብዘለና ተቐበለና፣ ተጋጊኻ ኣለኻ፣ ምሽ ነገርና ታውቂ ኢኻ። ዘይተጋገኹ፣ ኣይተጋገኹን። ዮናስ እንዲ ሽምካ። ሳራ ትበሃል መርዓ ተመርዒኻ። ጎዳይፍ ገዛኻ፣ ካልኣይ ፌርማታ፣ ባር ኣለካ ዶ? መኪናኻ ከማን፣ ኣታ መኪናኻ ከማን። ቴንክ ዩ፣ ሽም ክትራኸብ። ክሬማ ኣቨንሲስ፣ ቁፅሪ ታርጋኣ ከማን፣ ER1፣ ER1፣ ER1። 34። 79። ንስኻ ደይኮንካ? እዚ ደይኮንካ? እሞ እንታይ እዋን ተፋቲሕኻ? ኣነ ኣይርስዓካን እየ። ከመይ ዲኻ ትስዕስዕ? እንተ ትፋታሕ ደይትመስል ነርካ ሽዑ? ንፍትሕ ዝዕድም ዓይነት ሳዕስዒትን ወንን ደይረኣኹልካ ሽዑ? ኣቲ ሳዕስዒትን ነበረ ሽዑ? ሳዕስዒት ማዕጦ እንዶ ሒዙ ከምዚ ኢሉስ፣ ኣቲ ከምኡ ኢሉ ስቕጥ ተተፈቅደ ተበለ። ሳዕስዒት ነበረ በዚ መርዓዊ። ሸንኮለል እዩ ዝብል፣ እንቋዕ ትርኢ። ቀዳማይ። ሓደ ሰብ ኢኻ፣ ሓራይ ስቱፒድ። ምስያ ዲኻ ክትመርዓ ሓሲብካ? ከም ትፋታሕ ከይነገርካዮ ዲኻ? ዋ፣ እዚ ኩሉ ታሪኽካ ኣይትፈልጦን እየ። እሞ ኣነ ፋሕፋሕ ኣቢለልካ ኣለኹ ማለት እዩ። ዓለም፣ ዓለም፣ ዓለም ገንዘብ፣ ንድኻ ንዒቓ ምስ ሃብታም ትላዘብ። ወዲ ይኹን ጓል ናብ ገንዘብ ዘብዘብ፣ ሰብኣዩ ሰበይቱ ናብ ገንዘብ ዘብዘብ። ተረሲዑ